ሰላም ሰላም፣ ከመይ ቀኒኹም ክቡራት ተኸታተልቲ ናይ ቻነል? ብዝተፈላለየ ምኽንያት ጠፊእና ቀኒና፣ ሎሚ ግን ብሓድሽ መደብ ተመሊስናኩም ኣለና። ከምቲ ልሙድ ሼር፣ ላይክ፣ ሳብስክራይብ እናገበርና ነዚ ቻነል ምእንቲ ክነዕብዮ ክላበወኩም ፈቱ። ናብቲ መደበይ ከብለኩም፣ ናይ ሎማዓንቲ ኣርእስቲ ንሪኦ ኣብ ኤክሰል ከመይ ጌርና ኣውቶ ሳም ክንሰርሕ ንኽእል፣ ኣውቶማቲካሊ ደሚሩ ከቐምጠልና ዝኽእል ከመይ ጌርና ክንሰርሕ ንኽእል ከርእየኩም እየ። ስለዚ መጀመርታ ከምቲ ልሙድ ኤክሰል ንኸፍት። ኤክሰል ንኸፍት። ብድሕሪ እዚ እተን ናምበርስ፣ እቲ ቁፅሪ ማለት እዩ፣ ዝኾነ ክኾን ይኽእል፣ ከም ዝስዕብ ጌርና ነፅፎ ነቕምጦ። እተን ናምበርስ ብዝግባእ ከምዚ ጌርና ምስ ኣቐመጥናየን፣ እቲ ዘሎ ናምበርስ ማለት እዩ፣ ከመይ ገይሩ ብጠቕላላ ክድምረልና ይኽእል ኢና ክንርኢ ማለት እዩ። ስለዚ ካብ በብሓደ ፎርሙላ እንዳፀሓፍና ክንድምር፣ ከምዚ ትሪእዎ ዘለኹም ጌርና ኣውቶማቲካሊ ክንድምር ንኽእል ማለት እዩ። ኦኬ፣ ስለዚ ንመርኣይ ስለ ዝኾነ እዚአን ጥራይ ይኣኽላና እየን፣ ክንቅጽል ማለት እዩ። ስለዚ ከምዚ ትሪእዎ ዘለኹም ጌርና ምስ ኣቐመጥናየን፣ ብዝግባእ እተን ቁፅርታትና ምስ ኣቐመጥናየን፣ ካብታ ሰል መጀመርታ ዘላ ክሳብታ መወዳእታ ሓንቲ ሰል፣ ሰለስተ ሰል ናይዚአን ትድምር ዝቕመጠሉ ቦታ ከዓ ንገድፈለን ማለት እዩ፣ ከምዚ ትሪእዎ ዘለኹም ጌርና ማለት እዩ። እሺ፣ ከምዚ ትሪእዎ ዘለኹም ጌርና እተን ናይ መወዳእታ ዘለዋ ሰላት ትድምር ዝቕመጠለን እየን፣ ከምዚ ጌርና ሰሌክት ንገብሮ ቅድም ማለት እዩ። ብድሕሪ እዚ ኣልት ጌርና ኢኳል ንብሎ። ኣልት ጌርና ኢኳል ንብሎ። ኣልት ጌርና ኢኳል ምስ በልናዮ ዳይሬክትሊ ናይዚአን ድምር ብምልአን ኣብዛ ታሕቲ፣ ናይዚአን ድምር ኣብዛ ታሕቲ፣ ናይዚአን ድምር ድማ ኣብዛ ታሕቲ ከምዚ ትሪእዎ ዘለኹም ገይሩ የምፃልና ማለት እዩ። ስለዚ እንድሕሪ ሕጂ ኣውቶ ሳም ክትጥቀሙ እንተ ደኣ ደሊኹም፣ ኣውቶማቲካሊ ካብ ፎርሙላ በብሓደ ትፅሕፉ ከም ዝስዕብ ጌርኩም ክተቐምጥዎ ትኽእሉ ኢኹም ማለት እዩ።